ሰለስተ ህይወትካ ዝቕይሩ ዓበይቲ እምነታት። ኣብ ዝሓለፈ መደበይ እምነት ኣብ ናብራናን ጥዕናናን ብሓፈሻ ኣብ ኩሉ ኩርናዓት ህይወትናን ማዕረ ክንደይ ኣገዳሲ ከም ዝኾነ ኣቕሪበ ነይረ። ብርግጽ ነቶም ዝኣምኑ ብዙሕ ነገር ይከኣሎም እዩ። እዚ ጸጋ እዚ ድማ ንኹሉ ወዲ ሰብ ብማዕረ ተዓዲልዎ እዩ። ስለዚ ሓያል እምነት ክትውንን እንተ ደሊኻ ዝኽልክለካ ሓይሊ የለን። ብጽንዓት እምነቶም ዓለም ዘገረሙ ብዙሓት እዮም። እዞም ሰባት እዚኣቶም ካብ ሰቦም ፍሉያት ኣይኮኑን። ነዚ ኩሉ ዓወት ብሳላ ሓያል እምነቶም እዮም ተጓናጺፎሞ። ንስኻ ድማ ነዘን ሰለስተ ዓበይቲ እምነታት ወይ ኣተሓሳስባ እንተወኒንካየን፣ ህይወትካ ብዘገርም ተኣምራት ክቕየር ክትርእዮ ኢኻ። ቀዳማይ፣ ኩሉ ከም ዝከኣል እመን። ዓወት ኣብ ርእሲ እዩ ዝጅምር። ስለዚ ድማ መጀመርታ ኣብ ሓሳብካ ኩሉ ከም ዝከኣል እመን። ነተሓሳስባኻ ተዓወተሉን ቀይሮን። ምኽንያቱ ሰብ ውጽኢት ናይ እምነቱ ስለ ዝኾነ። ነዚ ቃል እዚ ኣብ ትሰምዓሉ ግዜ ምናልባት ብዙሕ መመኽነይታ ከተምጽእ ትኽእል ኢኻ። ኣነ ድማ ንዝኣምኑ ኩሉ ከም ዝከኣሎም ዘይከሓድ ጭብጢ ከምጻልካ እየ። ርሑቕ ኣይከይድን። ካብ ሓበሻዊት ሓፍትና ክንመሃር ንኽእል። እዛ ሰብ እዚኣ ዓለም ተገርም ዘላ ሓያል ሰብ እያ። መድረኻት ዓለም ትቋጻጸር ዘላ ብርትዕቲ ሰብ እያ። ነዛ ሰብ እዚኣ ዓለም ብጽቡቕ ኣይተቐበለታን። ካብ ትውለድ ኣትሒዛ ብርሃን ዓለም ክትርኢ፣ ድምጺ ወለዳ ከተስተማቕር ኣይተዓደለትን። ዓይነ ስውርትን ጸማምን ኮይና እያ ተወሊዳ። ክልተ ዓበይቲ ጸገማት ኣብ ሓደ ግዜ ተዓዲልዋ። መቸም ካብዚ ዝዓቢ ጸገም ኣሎ ኢልካ እንተሞጊትካኒ፣ ተመስገን ኣምላኽ በል፣ ዘለካ ጸጋ ፍለጦ እናበልኩ ከምዚ ኢለ ምመጎትኩኻ። ኣብ ዓለም ዘሎ ኩሉ ሃብቲ ክህበካ ኣዒንትኻ ሃበኒ እንተዝብለካ፣ ምሃብካኒ ዶ? ፈጺምካ ከም ዘይትህበኒ ርግጸኛ እየ። ዓይንን እዝንን ብዝኾነ ዓይነት ሃብቲ ክትመን ዘይክእል ህያብ ፈጣሪ እዩ። እዛ ሰብ እዚኣ ድማ ጎደሎ ኣካል ኮይና ተወሊዳ። ዓለም ዓይና ኣፍጢጣ ብኸቢድ ጸገም እኳ እንተተቐበለታ፣ ንሳ ግን ብጸጋ እያ ተቐቢላታ። ንጎደሎ ኣካላ ከም ጸጋ እምበር ከም ጸገም ስለ ዘይትሪኦ፣ ሎሚ መድረኻት ዓለም ትቋጻጸር ኣላ። ስማ ድማ ሓበን ግርማ ትበሃል። እቲ መሰረታዊ እምነት ኣብዚ ተመልከት። ንዓለም ንስኻ ከመይ ትቕበላ እምበር፣ ዓለም ንዓኻ ብኸመይ ትቕበለካ ኣይኮነን። እቲ ኣገዳሲ ነጥቢ፣ እዛ ሰብ እዚኣ ጎደሎታታ ከይጸገማ፣ ካብ ሃርቫርድ ዩኒቨርሲቲ ብናይ ሕጊ ትምህርቲ ተመሪቓ። እዚ ዩኒቨርሲቲ እዚ ሓደ ካብቶም ኣሜሪካ ትምክሓሎም ዝበለጹ ዩኒቨርሲታት ምዃኑ ይፍለጥ። በዚ ከየብቅዐት ኣብ ዝተፈላለዩ ቦታታት እንዳዞረት ንብዙሓት ሰባት ተተባብዕን ጥንኩር እምነት እንተሃልይካ ኩሉ ክብጻሕ ከም ዝኽእል ተስተምህርን። ናይ ዓይነ ስውራትን ጸማማትን ናይ ኩሎም ስንኩላትን ድማ ጠበቓ እያ። ሓያላት ሃገራት ዓለምና ካብ ዝመርሑ ከም ኣብነት ባራክ ኦባማ፣ ቢል ክሊንተን፣ ከምኡውን ኣንጀላ ማርከል ዝተፈላለዩ ህቡባት ሰባት ሓያል ኣድናቖት ኣትሪፋ እያ። ስለኣ እውን ብዙሕ መስኪሮምን እዚኣ ካብ ትኽኣላ ንስኻ እውን ብዙሕ ከም እትገብር እመን። እቲ ጎዲልካ ዘሎ እምነት ጥራይ እዩ። እምነትካ ብምጥንካር ንስኻ እውን ካብኡ ዝበልጽ ከም እትገብር እመን። ካልኣይ፣ ጠመተኻን ራኢኻን ኣብቲ ዝኣመንካሉ ይኹን። ኣብ ህይወትካ ማእለያ ዘይብሎም ብድሆታትን ጸገማትን ከጓንፉኻ ይኽእሉ እዮም። ንስኻ ግን ነቲ ኣቐዲምካ ዝኣመንካሉ ደኣ እምበር ንዘጓንፉኻ ሽግር ኣይትጠምት፣ ብኡ ድማ ኣይትደሃል። ቅዱስ ሃዋርያ ጴጥሮስ ንየሱስ ክርስቶስ ማየ ማይ ክኸይድ ምስ ረኣዮ፣ "ጎይታ፣ ንስኻ እንተኾንካስ ናባኻ ክመጽእ ኣዝዘኒ" በሎ። ኢየሱስ ድማ "ንዓ" በሎ። ሽዑ ጴጥሮስ ካብ ጃልባ ወሪዱ ብማየ ማይ እናኸደ ናብ ኢየሱስ ገጹ ቀረበ። ብርቱዕ ንፋስ ምስ ነፈሰ ጴጥሮስ ፈርሀ፣ ክጥሕል ድማ ጀመረ። "ጎይታይ፣ ኣድሕነኒ" ድማ በለ። ሽዑ ኢየሱስ ኢዱ ዘርጊሑ ሓዞ እሞ ከምዚ ብምባል ኣገዳሲ ትምህርቲ ሃቦ። "ኣታ ጎደሎ እምነት፣ ንምንታይ ከ ተጠራጠርካ?" ካብዚ ንመሃሮ፣ ሰብ ነቲ ዝኣመነ ምስ ጀመረ ጠሓለ፣ መሊሱ ምስ ኣመነ ድማ ደሓነ። ስለዚ ኣብ ህይወትካ ዝኾነ ሽግር እንተተገተረን እንተጓነፈካን ካብ እምነትካ ሰተት ኣይትበል። እቲ ምስጢር ዓወት ኣብ እምነትካ ምስ ትጸንዕ እዩ ዝግለጽ። እሞ ብሽግራት ከይተደሃልካ ኣብ ራእኻን እምነትካን ጽናዕ። ዮሴፍ ወዲ ያዕቆብ ገና ወዲ 17 ዓመት እንከሎ ሓደ ራእይ ረኣየ። ናይ ንግስነት ዙፋን ረኣየ። ብዘጓንፎ ጸገም ኢዱ ከይሃበ፣ ነቲ ዝኣመነሉ እሙን ብምዃን ኣብ ምድረ ጓኖት ንጉስ ኮይኑ ተሸመ። ምናልባት ንስኻ ካብ ዓደይ ተሰዲደ፣ ብኣሕዋተይ ተበዲለ፣ ኣብ ዘይፈልጦ ሃገር እንታይ ክኸውን ትብል ትኸውን። ዮሴፍ ወዲ ያዕቆብ ብህይወት እንተዝህሉ፣ ኣነ እውን ካብዚ ዝገደደ መከራ ሓሊፈ እየ ነቲ ብኣግኡ ዝኣመንኩሉ ናይ ንግስነት ዝፋን በጺሐዮ ምበለካ። ስለዚ ብግዜ ጸበባ ተዓገስ፣ ነቲ ዝኣመንካሉ ድማ ኣጽኒዕካ ሓዞ። ሳልሳይ፣ መጻኢኻ ኣብ ኢድካ ከም ዘሎ እመን። እዚ ስልጣን እዚ ንማንም ኣሕሊፍካ ኣይትሃቦ። ናይ ህይወትካ ምሉእ ሓላፍነት እትስከም ንስኻ ጥራይ ምዃንካ ኣሚንካ ተቓለስ። እዚ ኣብ ህይወት ዕዉት ኮንካ ንኽትወጽእ ክሕግዘካ እዩ። ሓደ ግዜ ሓደ ኩሉ ዝፈልጥ ኣቦ ነበሩ። ንሰባት ድማ ኣብ ህይወቶም ዘጓንፎም፣ ኣብ ልቦም ዝሓስብዎ ኩሉ ነገር ይነግርዎም ነበሩ። በዚ ድማ ኩሉ የኽብሮምን ይፈትዎምን ነበረ። ነዚ ዘይተቐበለ ሓደ መንእሰይ ክፍትኖም እየ ብምባል መንእሰያት ኣኪቡ መጸ። ኣብ ኢዱ ጽምብላሊዕ ሒዙ ነቶም ኣቦ ክብድሆም መጸ። ኣብ ኢደይ ጽምብላሊዕ ኣላ፣ ብህይወት ዘላ ዶ ወይስ ዝሞተት ይመስለኩም? እስከ ፍለጥዋ በሎም። እቶም ኣቦ ድማ ርእሶም እናነቕነቑ፣ ወደይ፣ ህይወት ናይዛ ጽምብላሊዕ እዚኣሲ ኣብ ኢድካ እዩ ዘሎ ብምባል መለስሉ። ብተመሳሳሊ፣ ናትካ ህይወት ድማ ኣብ ኢድካ እያ ዘላ። ኩሎም እዞም ኣብ ዓለም ዕዉታት ዝኾኑ፣ ዝደለይዎ ንኸይመርጹ ዝዓግቶም ሓይሊ ከም ዘየለ ስለ ዝኣመኑ ጥራይ እዩ። ንዓኻ ድማ ድሌትካ ንኸይትመርጽ ዝዓግተካ ሓይሊ የለን። ንህይወትካ ካባኻ ንላዕሊ ክመርሓን እቲ ዝሓሸ ክመርጸላን ዝኽእል ሓይሊ የለን። ስለዚ ንሰባት የሕሊፍካ ምርጫኻ ኣይትሃብ። መብዛሕትኦም ሰባት ዘይዕወቱ ንሳቶም ኣብ ዝመረጽዎ ዘይኮኑስ፣ ሰባት ኣብ ዝመረጽሎም ስለ ዝነብሩ እዩ። ሚሸል ኦባማ ዝዓበየትሉ ከባብን ዝመጸትሉ ስድራ ቤትን ዝነበራ ቁጠባን ዝነበረ ሃዋሁን ዕውትቲ ሰብ ክትከውን ዝዕድም ኣይነበረን። በንጻሩ እኮ ደኣ ንዓኻ ባርያ ቀይሮም፣ ንሶም ግና ንህይወት ክልተ ግዜ ክነብርዎ ኣብ ዝደልዩ ሕብረተሰብ እያ ዓብያ። ስለ ዝኾነ ድማ ብዙሕ ብድሆታት ኣጓኒፍዋ። እንተኾነ ግን ነቲ ዝመረጸቶ ካብ ምዕዋት ዝዓገታ ሓይሊ የለን። ካብቲ ዝተሓተ ናብራ ወጽያ ኣብቲ ዝኸበረ ህይወት ክትነብር ብዓይንና ርኢናያ ኢና። ዋላ እኳ ሰባት ንምርጫኻ ጸቒጦም ኣብ ምርጫኦም ክትነብር እንተገደዱኻ፣ ንስኻ ግና ካብ ንዘይመረጽክዎ ምንባር ንዝመረጽክዎ ምማት ይሓይሽ ኢልካ መክቶ። ነዘን ዝበልክወን ሰለስተ ዓበይቲ ኣተሓሳስባ ወይም እምነት ወንነን። ነዚኤን ጨቢጥካ ሓዘን፣ ኣብ መዓልታዊ ህይወትካን ጉዕዞኻን ተላመደን። ሽዑ እቲ ዓወት ክትከዶ ዘይኮነስ ባዕሉ ክመጸካ እዩ። ኩሉ ግዜ ደጋግመን። ማለት እታ ቀዳመይቲ ኩሉ ከም ዝከኣል ምእማን፣ እታ ካልኣይቲ ነቲ ዘጓንፈካ ጸገም ዘይኮነስ ነቲ ዝኣመንካሉ ምጥማት፣ እታ ሳልሰይቲ መጻኢኻ ኣብ ኢድካ ከም ዘሎ ምእማን እዩ። ነዚአን ሰለስቲአን ጽቡቕ ጌርካ ሓዘን። ስለ ዝሰማዕካኒ ብጣዕሚ የመስግነካ። ኣብ ዝመጽእ መደብ የራኽበና። የቐንየለይ።